ኣብ ቃሉ ብግብርን ብሓይልን ጽናዕ ዝብል እዩ መልእኽተይ። ብግብርን ብሓይሉን ጽናዕ። ግብሪ ናይ ቃሉ፣ ሓይሊ ናይ ቃሉ፣ ፍልጠት ናይ ቃሉ። እግዚኣብሔር ይመስገን። ፍልጠት ናይ ቃሉ። እግዚኣብሔር ይባረክ፣ ክብሪ ንዕኡ ይኹን። ኢየሱስ ጎይታ እዩ። ሓርነት ዘሎ ምውፃእ ሓርነት ብቃሉ እዩ። ቃል እንተተዓጢቕና መውፅኢ ኣለዎ። ቃል እግዚኣብሔር ካብ ክልተ ዝኣፉ ሴፍ ይበልሕ፣ ከየስለጠ ናባይ ኣይምለስን ኢሉ ቃሉ። ሕጂ ሓርነት ዝመፀና ቃል እንተሓዝና ኢና። ብንሪኦን ብንሰምዖን ኣይኮናን ንኸይድ፣ ብመንፈስ እግዚኣብሔርን ብቃሉን ኢና ንምራሕ። እግዚኣብሔር ይባረኽ። ድሒንና ኢና። ድሒንና ክንከውን ከለና ግን ነቲ ቃል ኩሉ ግዜ ከነሰላስሎ ኣለና። ቃሉ ኩሉ ግዜ ከነኮማስዖ ኣለና። ከምዚ መኩስዕ ዝመልሳ፣ መኩስዕ መሊሰን ሕድሸን እንደገና እተን እንስሳታት ለይቲ ኣቑረንኦ መሊሰን ኣውፂአን መኩስዕ ገይረን ይበልዐኦ። ነዚ ዝመጽእ ዘሎ ናይ መጨረሻ ግዜ መውፅኢ ዝኾነና ቃል ኣምላኽ እዩ። ክሳብ ሕጂ ተሰኪሙና እዩ። ካብ ሕጂ ንየው እውን ቃል እግዚኣብሔር ደሳግረና። ክብሪ ንኣምላኽ ይኹን። ሕጂ ኣብቲ ቃሉ ከብል እየ። ማቴዎስ 4:4 ኣንብበለይ ፓስተረይ። ካብ ኦኬለይ ኣብያትኒ እያ። ኣብያ እየ ምርኣይ። እወ፣ ማቴዎስ 4:4። ብስም የሱስ። የሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ኣይነብርን ጽሑፍ እዩ ኢሉ መለሰሉ። እግዚኣብሔር ይባረኽ። ሰብ ኩሉ ግዜ ካብ ቃል እግዚኣብሔር ዝኾነ እዩ። ኣብ ቃል ሓይሉ ዘሎ ስልጣን ኣለዎ። እቲ ቃል ሓይሉ እንተ ሒድናዮ ዋላ ዝኾነ ይኹን ክንጽሊ ከለና ኩሉ ንገብሮ ቃል ሒዝና ክንከይድ ኣለና። እግዚኣብሔር መስገን እቲ ቃሉ እንድሕር ተዓጢቕና ዋላ ሓንቲ ነገር ዘሸንፈና የለን። ክብሪ ንዕኡ ይኹን። ኢየሱስ ጎይታ እዩ። እንደገና ድማ ኣብ ኢሳያስ 49፣ 49። እወ፣ ኢሳያስ 49:8 9። እወ። 8 9 ከምዚ ይብል፣ ብስም የሱስ። እግዚኣብሔር ከምዚ ይብል ኣሎ፣ ብምችእቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ፣ ንምድሪ ከተማ ዕቁባ ዝበረሰ ርስቲ ከተውርሶም፣ ንእሱራት ውፁ፣ ነቶም ኣብ ጸልማት ዘለዉ ድማ ተረኣዩ ክትብልሲ፣ ክሕልውኻን ንቓል ኪዳን ህዝቢ ክህበካን እየ። ኣብ መንገዲ ክበልዑ፣ ኣብ ኩሉ መላጥ ኮረቢት ድማ መጓሰ ክረኽቡ እዮም። እቲ ዝርህራሃል ቀጽላታ 10። ስጋዕ 8፣ ስጋዕ 9። ቀጽላታ፣ እወ፣ እወ፣ ቀጽላ ስጋዕ 10። በቃ፣ ከምዚ ይብል፣ ክረኽቡ እዮም። እቲ ዝርሕርሓልኩም፣ ክመርሓኩም፣ ኣብ ዓይኒ ማይ ከዓ ከብጽሓኩም እዩ እሞ፣ ኣይክጠምዩን ኣይክጸምኡን እዮም። ሃሩር ወይስ ጸሓይ ኣይክጎድኦምን እዩ። ንኹሉ ኣኽራነይ መገዲ ክገብሮ እየ፣ ጽርግያታተይ ከዓ ልዕል ክብል እዩ። ኣሜን። እንሆ፣ እዚ እቶም ካብ ርሑቕ ይመጹ፣ እዚኣቶም ከዓ እዚኣቶም ከዓ ካብ ሰሜን፣ ካብ ምዕራብን፣ እዚኣቶም ከዓ ካብ ሃገር ሲንን ይመጹ። ኣሜን። ጌታ ይባረክ። ይኣኽለካ፣ ይኣኽለካ። እግዚኣብሔር ይባረክ። ክብሪ ንዕኡ ይኹን። ተደልያ ዘለኹ ንእሱራት ውፁ፣ ነቶም ኣብ ጸልማት ዘለዉ ተረኣዩ ክትብል ክሕልወካ፣ ንቃል ኪዳን ህዝቡ ክገብረካ እየ። ቃል ኪዳን ኣበይ ይርከብ? ንኣብርሃም ዝሃቦ ኪዳን፣ ንያዕቆብ ዝሃቦ ኪዳን፣ ናይ ቃሉ ኪዳን ይሂብዎ። እግዚኣብሔር ይመስገን። ንሕና ድማ እቲ ቃል ኪዳን ዘለና ህዝቢ ኢና። ብቃል እግዚኣብሔር ጌርና ኢና ንዘርእ፣ ክንዘርእ ከለና ዝበቁል። ቃል ኣምላኽ ሒዝና ዋላ ክንምስክር እውን ቃል እግዚኣብሔር ሒዝና ቃሉ ክንዛረብ እንከለና እዩ ዘርትዕ እምበር ናተይ ፍልጠት ወይም ከዓ ናተይ ኣዘራርባ ኣይኮነን ዝረትዕ። እቲ ቃል ንርእሱ ባዕሉ ሴፍ እዩ። ሕጂ መድሓኒ እዩ። ከይዱ ንህዝቢ ሰብ ልቡ ዝረትዕ እዩ። ከይዱ ዝፍውስ እዩ። ከይዱ ድማ ዝረትዕ፣ ረቲዑ ናብ ሰማይ፣ ካብ መንግስቲ ጸልማት ናብ መንግስቲ እግዚኣብሔር ዝመልስ ቃል እዩ። እግዚኣብሔር ይመስገን። ሕጂ ብዚ እንታይ ይብል ኣሎ? ንእሱራት ውፁ፣ ነቶም ኣብ ጸልማት ዘሎ ተራእዩ ክትብልሲ፣ ክሕልወካን ቃል ኪዳን ህዝቢ ክገብረካስ ኣብ መንገዲ ክበልዑ እዚ እንታይ ይብል ሕጂ? ክርህራሃሎም፣ እንድሕር ክርህራሃሎም ኮይኑስ ቃል እግዚኣብሔር ኢና ነውፅእ። እቲ ቃል ኣብ ኣፍና ክኸውን ኣለዎ። እግዚኣብሔር ይመስገን። ጥዑም ቃል ክንዛረባ ከለና ሓንቲ ነብሲ ትመጽእ ናብ ጎይታ። ጥዑም ቃል፣ ጥዑም ዝዝንን ቃል፣ ኣጆኺ ክርስቶስ የፍቅረኪ እንድዩ ክንብል እንከለና፣ እግዚኣብሔር ይመስገን። ኣብ ቃሉ እንተተወከልና ኣይንሓፍርን ኢና። ቃሉ ህይወት እዩ። ደቀይ፣ ኣነ ሙሉእ ዘበነይ ቃሉ እዩ ተሸኪሙኒ። እግዚኣብሔር ይመስገን፣ ብጦርነት ክኸዱ፣ ብኸሉ፣ ኩሉ ቃሉ እዩ ንዓይ ኣውፂለይ። ኣነ ፍልጠት ወይም ጸዲቐ ከይመስለኩም፣ ጽድቀይ ርእዩ ከይመስለኩም። እንታይ ደኣ እቲ ቃል ስለ ስሙ ይልእኾ እሞ የውፅኣለይ። እግዚኣብሔር ይመስገን። እቲ ቃል ንርእሱ መደርበይ ይብሉን። እግዚኣብሔር ይመስገን። እሙን ቃል እዩ። ክብሪ ንዕኡ ይኹን። ኣብኡ በረኸት ኣሎ። እግዚኣብሔር ይመስገን። በረኸት ካብቲ ኣፍ ቃሉ ኢና ንረኽቦ። ካብ ኣፍ ቃሉ ኢና በረኸት ንረክብ። በረኸት እውን ካብ ኣፉ፣ ካብቲ ኣፍ፣ ካብቲ ቃል በረኸት እንተዘሪኤ በረኸት ይዓጽድ። ካብቲ ቃሉ፣ እቲ ቃሉ ኣልዒለ ዝርእ እንተቢለ ይዕጸድ። ቅብኣት ኣበይ እዩ ዘሎ? ኣብቲ ቃል እግዚኣብሔር። ክብሪ ንዕኡ ይኹን። ኢየሱስ ጎይታ እዩ። ዘኍልቍ 13:17 ከነብብ እየ። ዘኍልቍ ክትኩዕቶ ከለኻስ ክጥዕም፣ ንዓይ እኳ ተማሂረ። ጌታ ይባረኽ። ኣገልጋልስ ንርእሱ እዩ ድማ ዝመሃር። ንዕኡ ክፍትሽ ክብልሲ እግዚኣብሔር ይመስገን ይግለጸሉ። ብዙሕ ነገር ይግለጸልካ። ደቂሱ ዝነበረ እኳ የባራብረልካ። ክብሪ ንኣምላኽ። ነቲ ቃል ምስ ከተጽንዖ ከለኻ ክብሪ ንዕኡ ይኹን። ዘኍልቍ 13:17 ኢለ። ሕራይ ኣንብባ። ጽሓዮ ትኾንካ። ሙሴ ንምድሪ ከነኣን ክስልዩ ሰደዶም፣ በሎም ከኣ፣ ካብዚ ንደቡብ ኬድኩም ናብ ኣኽራን ደይቡ። እታ ሃገር ድማ ንሳ ከመይ ከም ዝኾነት፣ እቲ ኣብኣ ዝነብር ህዝቢ እውን ሓያል እንተኾይኑ ወይስ ድኹም፣ ሒደት እንተኾይኑ ወይስ ብርቱዕ፣ እታ ዝነብርዋ ምድሪ ድማ ከመይ ምዃና፣ ንሳ ጽብቕቲ እንተኾይና ወይ ሕማቕ፣ እተን ዝነብሩለን ከተማታት ከኣ ከመይ ምዃነን፣ ሰፈር እንተኾይነን ወይ ዕርድታት፣ እታ ምድሪ እውን ከመይ ምዃና፣ ንሳ ረጓድ እንተኾይና ወይ ረቃቕ፣ ኣእዋም እንተለዋ ወይ እንተዘይብላ፣ ዝብላዕ ረኣዩ። ትብዑ ከኣ፣ ካብ ፍረ እታ ምድሪ ድማ ኣምጽኡ። እተን መዓልትታት እቲኤን ከኣ እቲ ቀዳማይ ፍረ ወይኒ ዝበስለለን ግዜያት ነበራ። እግዚኣብሔር ይመስገን። ንሙሴ ሕጂ እንታይ ኢልዎ? እግዚኣብሔር ሙሴ ነቶም ክልተ ክስልይዋ፣ ነቶም 12 ክስልይዋ ሰይድዎም። ክስልይዋ ከለዉ ነታ ምድሪ ግን እግዚኣብሔር ይመስገን ሰልይዋ፣ እቲ ኣእዋማ ኩሉ ኣጽንዑ ኢልዎም። እግዚኣብሔር ይመስገን። ጽብቕቲ ምዃና፣ ኩሉ ነገራስ ረኣይዋ ኢሉ። እግዚኣብሔር ይባረኽ። ከተማታታ ኩሉ ረኣዩ። እታ ምድሪ ከመይ ምዃና፣ ንሳ ረጓድ ድያ፣ ረቃቕ ድያ፣ እንታይ ኣለዋ፣ ረኣይዋ ኢሉ። እግዚኣብሔር ይመስገን። ክእዝዙ ከሎ እቶም 12 ጀጅ እዮም። ቃል ኣይነበሮምን። እቶም 10 ጀጅ እዮም። እቶም ክልተ ግን ቃል ነይርዎም፣ ቃል ዓወት ነይርዎም። ኢያሱን ካሌብን ግን እንታይ ነይርዎም? ቃል ነይርዎም። እቲ ናይ ኣቦታቶም ቃል ኣይረስዕዎን። እቲ ናይ ኣቦታቶም ቃል እግዚኣብሔር እናስተንተንዎ ይበልዕዎ ስለ ዝነበሩ ቃል ኣውፅኦምላ፣ ከይዶም ርእዮም ቃል ኣውፅኦምላ፣ ክንወርሳ ኢና ኢሎም። ዋላ እኳ ዝረአ ሓያላት እንተመሰሉ ኣብ ቅድሚ እግዚኣብሔር ኣምላኽና ግን ሓይሊ የለን። ቃል ምስ ኣውፃእካሉ ትወርሶ፣ ትምንጥሮ። እግዚኣብሔር ይመስገን። ዝተማረኸካ ኩሉ ትምንጥሮ። በየን? በቲ ቃል ሓይሊ። እቲ ቃል ሓይሊ እዮም ከይዶም ክንወርሳ ኢና ኢሎም። ክንድይባ ኢና፣ ክንኣትዋ ኢና ኢሎም። እቲ ክንኣትዋ ኢና፣ ክንድይባ ኢና፣ ክንወርሳ ኢና። እግዚኣብሔር ይባረክ። ክሓዊ እየ ዝበለ ይሓዊ። እግዚኣብሔር ይባረክ። ኣይመውትን እየ ዝበለ ኣይመውትን። ንመን? ብድንቅን ተኣምራትን በቲ ቃሉ፣ ነቲ ቃሉ ክብል ይገብሮ ጎይታ። ስለ ጽድቂ ይኮነን። እግዚኣብሔር ይመስገን። ንሕና ድማ ናይ ሓድሽ ኪዳን ኣገልገልቲ ስለ ዝኾንና ተሓዲስና ኩሉ ስልጣን ተዋሂቡና እዩ። ጌታ የሱስ ክርስቶስ ኩሉ ስልጣን ሂበኩም ኣለኹ፣ ክትምሕዎ ክትተኽሉ ስልጣን ሂበኩም ኣለኹ። ኣብ ኣፍ እዩ ስልጣን ዘሎ፣ ኣብ ኣፍና። ክንጀጁ ይብልናን፣ ብንሪኦ ብንሰምዖ ክንጀጁ የብልናን። ዞም ደቀይ ፈጺምና እንታይ ኢና ክንገብር ዘለና? ኣብ ኣፉ፣ ኣብ ኣፉ፣ ኣብ ኣፍና ሓደ ቃል ከነውፅእ ኣለና። ክንጀጁ ይብልናን። ኣብ ልዕሊ ደቅና፣ ኣብ ልዕሊ ናብራና፣ ሓዳርና ሽንፈት ቃል ከነውፅእ ከም ዘይብልና። ንምንታይ? ኣብ ኣፍና ሞትን ህይወትን ኣቐሚጡ ህይወት ዝሓረና ሰባት ኢና። ንሕና ህይወት ኢና ሓሪና። ህይወት ሒሸኒ ምስ ክርስቶስ ኢልና ስለ ዝሓረና፣ ኪዳን ስለ ዝኣተና፣ እቲ ናይ ኣቦታትና ኪዳን ኣልዒልና እንደገና ተመሊስና ኪዳን ናይ ክርስቶስ፣ ናይ ኢየሱስ ክርስቶስ ኪዳን ስለ ዝኣተና፣ ኣምላኽ ስለ ዝኾንና፣ ግድነት ካብ ቃልና ዝወፅእ ይጥቀመሉ እዩ ጎይታ። ካህናት ኢኹም ኢሉና እዩ ጎይታ ይባረኽ። ነቢያት ኢኹም ኢሉና እዩ። ናይ ዘበን እዚ ናይ ሓድሽ ኪዳን ነቢያት ኢኹም። ብክርስቶስ ናይቲ ቅዱስ ናይ ክርስቶስ ተቐቢእኩም ኢኹም ይብል። እግዚኣብሔር ይባረኽ። ክብሩ ንዕኡ ይኹን። የሱስ ጎይታ እዩ። ቃል ኣምላኽ እሙን እዩ። ዘፍጥረት 15 እስቲ ንበለይ። ኣብቲ ሓድሽ ኪዳን ከዓ ክኣትየ፣ እግዚኣብሔር ይመስገን። በቲ ናይ ኣቦታትና ክጅምር ደልየ እምበር ኣብ ሓድሽ ኪዳን ከዓ ኣሎ። እግዚኣብሔር ይመስገን። እወ፣ ድሕሪ እዚ ነዚ ቃል እግዚኣብሔር ናብ ቀዳማይ ምዕራፍ፣ እወ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ። ኣብራም፣ ኣይትፍራሕ፣ ዋልታኻ ኣነ እየ። ዓስብኻ ኣዝዩ ክበዝሕ እዩ። ኣብርሃም ከኣ፣ "ወእግዚኣብሔር ጎይታይ።" እግዚኣብሔር ተኣኽለና ንሳ ደሓን። እግዚኣብሔር ይመስገን። ትፈልጥዎ ኢኹም እቲ ቃል። ድሕሪ እዚ ነገር እዚ ቃል እግዚኣብሔር ብራእይ ናብ መን መጺኡ? ናብ ኣብርሃም። ቃል እግዚኣብሔር ናበይ መጺኡ? ናብ ኣብርሃም መጺኡ። ስለቲ ቃል ኢና ንዛረብ ዘለና። እግዚኣብሔር ይመስገን። ካብ ቃል እግዚኣብሔር ሲ ብራእይ ናብ ኣብርሃም መጺኡ። ኣብርሃም ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። ኣብርሃም ከኣ ወእግዚኣብሔር ኢሉ እቲ መከሩ። ሕጂ እቲ ቃል ክመጸና ከሎ፣ ብዝኾነ ይኹን ኣገልጋሊ ክመጸና ከሎ፣ ኣሜን እውን ኢልካ ኢኻ ትወስዶ። ሕጂ እንታይ ደኣ ንሕና እንታይ ንገብሮ? እቲ ቃል እግዚኣብሔር ክመጸና እንከሎሲ ካብ ጎይታ ምዃኑ ቃል ጥራሕ ይኹን፣ ግን ስምዒት ከ ኣሎ፣ ብስምዒት ዘገልግሉ ከ ኣለዉ። ክኾነልካ እዩ፣ ክፈጥረልካ እዩ፣ ክገብረልካ እዩ። በፍጹም መንፈስ እግዚኣብሔር ኣብ ውሽጦም ዘይተዛረቦም። መንፈስ ቅዱስ ይዛረብ እዩ። እዞም ደቀይ፣ ካብቲ ስልጣን ናይ ቃሉ፣ ካብ መንግስቲ እግዚኣብሔር ተቐቢልካ ክትዛረብ ከለኻ ይሰርሕ። እንተዘየሎ ከቢድ እዩ። ከተውፅኦ እንከለኻ መሊሱ ንዓኻ ትርትረካ እዩ። ዘይኮነ ይኸውን እዩ፣ ከምዚ እዩ፣ ከምዚ ኢልካ ከም ጠንቋላይ ክትዛረብ እንከለኻ ኣይጥዑምን እዩ። እዞም ደቀይ፣ እወ፣ ክትሰብክዎ ከለኹም ተጠንቂቕኩም። ክብሪ ኣለዎ እዚ ወንጌል እዚ። ክቡር እዩ እዚ ቃል እግዚኣብሔር። ክቡር እዩ። ክቡር እንተዘይከውን ዶኩሜንት ኮይኑ ምስ ተቐመጠ ነይሩ። ድንቅን ተኣምራትን ግን ሰርሕ፣ ፈጠራ ሰርሕ፣ ንዓለም የናብር ኣሎ። ጌታ ይባረኽ፣ ክብሩ ንዕኡ ይኹን። ሕጂ እንታይ ኢልዎ? ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጽኡ፣ "ኣብርሃም ኣይትፍራሕ፣ ዋልታኻ እየ፣ ዓስብኻ ኣዝዩ ክበዝሕ እዩ።" እግዚኣብሔር ይመስገን። ዓስቢ ኣለኩም እዞም ደቀይ። ኣብ ቤት እግዚኣብሔርን ኣብ ቃሉን ምሕራይኩም ብጣዕሚ ዓንተወይስ እንታይ ይብል ነይረ? ክንደይ እዚ ምድሓነይ፣ ክንደይ ተሓጉሸ። ኣነ እዚ ምድሓነይ ከመይ ገይሩ ኢሎም እዩ መቂሩኒ ኢለ። መቂሩኒ። ዘገርም እዩ። እዚ ምድሓነይሲ ኣስተውዒለሉ ይፈልጥን። እዚ ወርሓተ እዚ ግን ብጣዕሚ ገሪሙኒ ምድሓነይ። ዋ! ኣንታ ጎይታ፣ ኣብዛ ፍቅርቲ ዝኾነት መንግስትኻስ ንዓይ ክትሓርየንስ መን እየ ኣነ? ኣንታ ጎይታ፣ ክንደይ ሕርየት እዩ። መንግስትን ካህናትን ክገብረና ንሕናስ መን ኢና? ክብሪ ንዕኡ ይኹን። እግዚኣብሔር ይመስገን። ብምድሓንኩም ደስ ይበልኩም እዞም ደቀይ። እወ፣ ሴፍ ኣለኩም፣ ሓይሊ ኣለኩም፣ ቅልፅም ኣለኩም፣ ኩሉ ነገር ኣለኩም። እግዚኣብሔር ይመስገን። ቃል ተሒዝኩም ጉድለት ዝበሃል የለን። ሙሉእ ጥዕና ኣለኩም። ምውፃእኩም ምእታውኩም ኩሉ ጥዑም፣ ፍረ ትረኽቡ። ከምቲ ቃል ዝበለና ትእዛዝ እግዚኣብሔር ኣምላክካ እንተሰሚዕካ፣ ሞትን ህይወትን ኣብ ኣፍካ ኣቐሚጠ ኣለኹ፣ እንታይ ትሓሪ? እቲ ቃል ዶ ትሓሪ ዋላ ሽንፈት ቃል? ብትሪኦን ብትሰምዖን ዶ ትሓሪ ዋላ እቲ ቃል እግዚኣብሔር? ቃል እግዚኣብሔር እንድሕር ተዓጢቕካ ቃል ኢኻ ተውፅእ። ክብሪ ንኣምላኽ። ከምቲ ክርስቶስ እናፀረፍዎ እናዋረድዎ ቃል እግዚኣብሔር የውፅእ ነይሩ፣ ይባርኾም ነይሩ። ዝገብርዎ ይፈልጡን እዮም፣ እናሸንከርዎ ዝገብርዎ ይፈልጡን እዮም። ሕደገሎም። እታ ሕደገሎም ንዓና መፅያትና እኒሄትለ ድሒና። ስጋዕ ኣብዚ ወለዶ 2000 ወለዶ ብምሉእ 2000 ዓመተ ምህረት ዝደሓነ ብምሉእ ፍጡር እግዚኣብሔር ይመስገን ንሳ ናብዚ ኣምፅያትና ኣላ። እታ ምሕረት ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንዕኡ ይኹን። ካልኣይ ቆሮንጦስ 14 እግዚኣብሔር ይባረኽ። እንተ ትፅሕፍዎ ፅቡቕ ነይሩ። እንዳሕራይ ኢኩም ጠቐመኩም፣ ትዋግኡ ከለኹም ክተልዕሉ ኣለኩም። እግዚኣብሔር ይመስገን። ካባይ ንላዕሊ ኢኹም ትፈልጥዎ እቲ ቃል። ጌታ ይባረኽ። ካልኣይ ቆሮንጦስ 14 ኣነ ከንብብ ረኺብካዮ ኣለኻ? ከንብቦ ዋላ ኣነ። ካልኣይ ቆሮንጦስ እየ ደልየ። ኣነ ከንብባ እየ ረኺበያ ኣለኹ። እግዚኣብሔር ይመስገን። ኣፅዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርዲ ብርቱዕ እዩ እምበር ስጋዊ ኣይኮነን። ብኡ ኸዓ ሓሳብን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉ እናፍረስና ኩሉ ኣእምሮ ንምእዛዝ ክርስቶስ ንማርኽ ኢና። ምእዛዝኩም ምስ ተፈጸመ እውን ነቲ ዘይምእዛዝ ዘበለ ኩሉ ክንቀጽዖ ተዳሊና ኣለና። በየናይ? በቲ ቃል። ኣፅዋር ውግእና እንተተዓጢቕና በቲ ቃል ጌርና እንታይ ንገብር? እግዚኣብሔር ይመስገን ንዋጋእ። ኣፅዋር ውግእና ምስ መን እዩ? ምስቶም መናፍስቲ ሕልቅነትን ስልጣናትን ገዛእቲ ዝዓለም ንሰብ ብድሕሪኡ ኮይኖም ዝገዝኡ እንታይ ጌርና ኣምፃ ኣቢልና በቲ ፅዋርና ተዓጢቕና። ኣየናይ እዩ ፅዋርና? ቃል እግዚኣብሔር። ቃል ኣምላኽ እዩ ኣፅዋር። እሱ እንተዘይተዓጢቐ ሓንቲ ነገር ክገብር ኣይክእልን እየ። ክሰንፍ እየ፣ ክዛረብ እየ፣ ክምልስ እየ፣ ክፃረፍ እየ፣ ፋሕ ጸሎት የላ ገለ የላ ኣይሰምዕን እዩ ጎይታ። ኪድ መጀመርያ ተዓረቕ ምስ ሓውኺ፣ ብድሕሪኡ ክሰምዓኪ እዩ ድብለኒ። እንታይ ደኣ ቃል እንተመሊእና ቃል ኢና ነውፅእ። እግዚኣብሔር ይመስገን። ቃል ኣፅዋርና እንድሕር ተዓጢቕና በቲ ፅዋር ጌርና ኢና ከይድና ንንህሎ። ዳዊት ሲ እግዚኣብሔር ይመስገን ትፈልጥዎ ኢኹም እቲ ቃል ኩሉ ግዜ ተደጋጋሚ እዩ። ኩሉ ግዜ እዚ ሙሉእ ዕድሜና ኢና ደጊምናዮ፣ ኣይስልችወናን እዩ፣ ክምቅር መዓት እዩ። ቃልካስ ካብ መዓር ወለላ ይጥዕም ኢልዎ ዳዊት። ክብሪ ንኣምላኽ። ሕጂ ክምቅር መዓት እዩ፣ ንዓይ ክምቅረኒ መዓት እዩ። ብጣዕሚ እየ ዝፈትዋ ኣነ እዚ ቃል እግዚኣብሔር ብጣዕሚ ዘሳገረኒ ብዙሕ ሙሉእ ዕድመይ እግዚኣብሔር ይመስገን። ቃል ኣምላኽ ህይወት እዩ። እግዚኣብሔር ይባረኽ። እንደገና ዳዊት እንታይ እዩ ንክልተ ሓንቲ ብስም እግዚኣብሔር ኣንታ ዘይተገረዝካ ፍልስጤማዊ ብስም እግዚኣብሔር መጸካ ኣለኹ ኢልዎ። ሓንቲ ቃል እያ ከይዳ ኣንሂላቶ ንእስራኤላውያን ዘፍርሕን ዘርዕድን ዝነበረ ሓንቲ ቃል። እግዚኣብሔር ይባረኽ። ክብሪ ንኣምላኽ። ኣብ እንታይ ቃል መጺእኒ እግዚኣብሔር ይመስገን። ከምዚ ክመጽእ ከሎ ጥዑም እዩ። ንፍታሌም ድዩ ሓቀይ? ንፍታሌም ድዩ መን ሽሙ እዚ፣ ኣሕዋቱ ሰጊጎሞስ ተመሊሶም እንታይ ገይርዎ? ምጻና እሞ ንዓ ተዋግኣልና ኢሎሞ። እግዚኣብሔር ይባረኽ። ከም ሓያል ጅግና እግዚኣብሔር ምስኡ ከም ዝነበረ ፈሊጡ። ዋላ ንዮሴፍ እውን እግዚኣብሔር ይመስገን። ዮሴፍ እውን ሓይሊ እግዚኣብሔር ከም ዝነበሮ ሪኦም እዮም ኣሕዋቱ፣ ምሕረት ገይሩሎም። ሕጂ ንሱ እንታይ ገይሩ? ጸዊዖሞ፣ መጺኦሞ ሲ፣ ጌታ ይባረኽ፣ ጽሒፈያ ነይረ እኮ እየ፣ በዚሑ እቲ ጽሑፍ እየ እምበር፣ ኣብ መሳፍንቲ እያ መስለኒ። ዘፍጥረት 26። ናይ ይስሐቅ ክንርኢ ኢና። ሎሚ ምንጪ ማይኩም ክፍክፈት እዩ። ሎሚ ምንጪ ማይ ዝፍታሕ ኣሎ። እግዚኣብሔር ይመስገን። ምንጪ ማይና ከመቆሮ ደልዩ ኣሎ ጎይታ። ምቁር ክኸውን ደልዩ ኣሎ። ያ ምቁራት ክንከውን ኢና። ጎይታ ይባረኽ። ክብሪ ንኣምላኽ ይኹን። ኣብ ዘፍጥረት 26 ከንብብ እየ። ክብሪ ንዕኡ ይኹን። እንደገና 29። ክብሪ ንዕኡ ይኹን። ሕራይ፣ ረኺብካዮ ኣለኻ? ኣንብባ በል። ንሳቶም ድማ በሉ፣ እግዚኣብሔር ምሳኻ ከም ዘሎ ኣርጊጽና ርኢና ኢና እሞ፣ ከምቲ ንሕና ዘይተንከናካ ጽቡቕ ጥራይ ከም ዝገበርናልካ፣ ብሰላም ድማ ኣፋነናካ፣ ንስኻ ድማ ንዓና ክፉእ ከይትገብረና፣ ንሕና ንስኻን ንሓድሕድና ንመሓሓል፣ ምሳኻ ኸኣ ኪዳን ንእቶ በልና። ሕጂ ንስኻ ናይ እግዚኣብሔር ብሩኽ ኢኻ። ኣሜን። ጌታ ይባረኽ። ሰጒጎሞ ኣሕዋቱ፣ እግዚኣብሔር ባ ይስሐቅ ኩዒቶም፣ ኩዒቱ፣ ኩዒቱ፣ ማይ ኩዒቱ። ኣብቲ ላዕሊ ከነብሎ ከለና፣ ኣብ ላዕሊ ከንብባ እየ። ኣብዚኣ እንታይ ትብል ኣላ? ኣብዚኣ ሲ፣ ካብኡ ድማ ካልእ ዒላ ኳዓተ፣ ብዛዕባኡ ግና ኣይተባእሱን። ሕጅስ እግዚኣብሔር ኣርሒቡልና እሞ ኣብዚ ሃገር ክንፈሪ ኢና ኢሉ ኸዓ ስሙ ረሓቦት ኣውፅኣላ። እግዚኣብሔር ይመስገን። ኣብ ላዕሊ ግን እንታይ ይብል? ይስሐቅ ድማ ኣብታ ምድሪ እቲኣ ዘርኢ በታ ዓመት እቲኣ 100 ካዕበት እናፈረየ፣ እናፈረየ ይኹዕት እሞ፣ ይኹዕት እሞ ይደፍኑሉ። ይኹዕት እሞ ይደፍኑሉ። ኣቦታቱ ዘርኣይዎ በረኸት ኣለዎ፣ ግን ይደፍኑሉ፣ ኣይዛረብን። እንታይ ይገብር? ይኹዕት እሞ ይደፍኑሉ። እግዚኣብሔር ይመስገን። እንታይ ገይሩ ሽዑ? ይገድፈሎም፣ ይገድፈሎም። በቲ ግብሩ፣ በቲ ጽቡቕ ግብሩ ከይተዛረበ ከሎ፣ ጽቡቕ ግብሪ፣ ጽቡቕ ህይወት ሪኦም እንታይ ገይሮም? እግዚኣብሔር ምሳኻ ምህላዉ ፈሊጥና ኣለና ኢሎም። ንምንታይ ገገዲፎምሉ? ገገዲፎምሉ። ናብቲ ጽልኢ ኣይከዱን፣ ገገዲፎምሉ ከዱ። እግዚኣብሔር ይመስገን። እንታይ ይገብር ሽዑ? እቲ ምንጪ ተባሪኹ። ተባሪኹ ንርእሱስ ንዓኣቶም እኳ ባሪኽዎም። ክብሪ ንኣምላኽ። ሕጂ እንታይ ኢና እዚ ምንጭና ክባርኽ፣ ዓይኒ ማይና ክባርኽ እንድሕር ኮይኑ ምሕረት ክንገብር ኣለና። ያዕቆብ እዚ መን ሽሙ ይስሐቅሲ ምሕረት እዩ ገይሩ። ምሕረት እንተዘይጌርና ጸሎትና ይዕገተና እዩ። እዞም ደቀይ ምሕረት ክንገብር ረኣይዎም። እቶም ኣቦታትና ዋላ ይድፈኑሎም፣ በረኸቶም ይውሰድዎ፣ እንታይ ይገብሩ? ግድፍ ኣቢሎም ምንጮም፣ ግድፍ ኣቢሎም እታ ጸግኦምን እታ ቅብኣቶምን ሒዞም ዘወር ይብሉ። ዘወር ኢሎም እንደገና ተመሊሶም ከዓ ይድለዩ። ክድለ ኢኻ። እግዚኣብሔር ይመስገን። ክድለዩ ኢኹም። ክብሪ ንኣምላኽ። እንታይ ሒዝኩም? ቃል ሒዝኩም። ቃል ዝሓዘ ይድለ። ክብሪ ንኣምላኽ። ንዓ ጸልየልና፣ ንዒ ጸልይልና። ምሳኺ ዘሎ ህይወት እንታይ እዩ ንበሃል? ኣብ ስራሕ፣ ኣብ ኩሉ መጎስ፣ መጎስ ዝኾነና ጎይታ እዩ። ክብሪ ንኣምላኽ። ይደልዩ፣ እቶም ኣሕዋት ይደልዩ። ከምኡ እውን እቲ ያዕቤጽ ድዩ መን ሽሙ ድማ፣ ከምኡ ድማ እቶም ኣሕዋቱ ሰጒጎሞ፣ እግዚኣብሔር ይመስገን፣ ደልዮም ጸዊዖሞ፣ ንዓ ተዋግኣልና ኢሎም። እንታይ ኢልኩም እንዳ ሕጂ ኢሎሞ፣ ሓይሊ እግዚኣብሔር ምሳኻ ምህላው ፈሊጥና ኢሎም። ክብሪ ንኣምላኽ። የሱስ ከምኡ እዩ። እግዚኣብሔር ቃሉ ከምኡ እዩ። ትዕጠቖ ዶ? ሽዑ ካብቲ ሓይሊ ቃል ተላዕለ ኢኻ ከይድካ ስንጥቕጥቕ ተብል። ነቲ ቃል ኢኻ ትመስል። እቲ ቃል እዩ ዝምዕደካ፣ እቲ ቃል እዩ ዘውፅኣካ፣ እቲ ቃል እዩ ዘዕጥቐካ። ቃሉ እንድሕር ርኢኻ ኸዓ ንሰብ ኣይትጥምትን ኢኻ። እዚ፣ እዚ፣ እዚ ኢልካ ኣይትጥምትን ኢኻ። ንምንታይ ተገፊፉ ከይዱ እዩ? ንምንታይ ካብቲ ቃል ተሓፂበ ኣለኹ? ካብቲ ቃል፣ ካብቲ ኩነታት፣ እቲ ስክስ ገለመለ ተሓፂበ ኣለኹ። ካብቲ ቃል ዝተላዕለ ተሰሪሐ ኣለኹ። ሰሪሑኒ ኣሎ። እንደገና ንኻልኦት ክሰርሕ ጥራሕ እየ እቅደይ፣ ካልእ እቅድ የብለይ። ከምኡ ድማ ንስኻትኩም ከ ከምኡ እዩ። እግዚኣብሔር ይመስገን። ስራሕ ኢኻ፣ እግዚኣብሔር ድማ ንኻልኦት ከ ክትሰርሕ ይገብረካ። ክብሪ ንዕኡ ይኹን። ኢየሱስ ጎይታ እዩ። ሃሌሉያ። ስሙ ብሩኽ ይኹን። እስቲ ኤፌሶን 4:29 ኣንብበለይ። ሃሰስ ክንብሎ ከለና እዞም ደቀይ ኩሉ ትፈልጥዎ ኢኹም፣ ትሰብኩና ኢኹም። ክብሪ ንኣምላኽ። እንታይ ደኣ፣ ክደጋገሞ ከለኻ እቲ ቃል እግዚኣብሔር ኩሉ ግዜ ይሃናጽ እዩ። እንደገና መዓልትን ሰዓትን ከ ኣለዎ። ነዚ ግዜ እዚ፣ ነዚ እዋን እዚ ዘበን ናይ ማንም ኣይንርኣየ። ወረ ውግእን ውግእን ክትሰምዑ ከለኹም ንስኻትኩም ንቕሑ፣ ኣጽዋርኩም ተዓጢቕኩም ጠጠው በሉ ኢሉና እምበር ክንጀጁ ኣይተጸዋዕናን። ክብሪ ንኣምላኽ። ያ፣ ክብሪ ንኣምላኽ። ኣሜን። ኣንብቦ። እቲ ንሰማዕቱ በረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ። እግዚኣብሔር ይመስገን። እቲ ዘይጠቅም ዘረባ እግዚኣብሔር ይመስገን በረኸት የብሉን። ዝጠቅም ዘረባ እንድሕር ተዛሪበ፣ ንሓወይ ዝሃንጽ እንድሕር ተዛሪበ ግን ፈውሲ ሂበዮ ኣለኹ። እቲ ውሽጡ፣ ኣብ ውሽጡ ዘሎ ምንም ዝፈልጦ ነገር የብለይን፣ ግን ሓንቲ ቃል ኣውፂኤ፣ ኣጆኻ፣ ክትጥሕስ ኢኻ፣ ክትሳገር ኢኻ፣ ክትከይድ ኢኻ፣ ክትባረኽ ኢኻ። እንታይ ኣለዎ ተውፃእኩሉ? ቃል ኣቦ እዩ። ቃል ናተይ ኣይኮነን። እንተውፃእኩሉስ እንታይ እያ ዝጉዳእ? እንታይ ይጉዳእ ንሓወይ እንድሕር ከምኡ ገይረ? ትማልስ እግዚኣብሔር ይመስገን ሓደ ሓውና መሰረት ሙሉ ወንጌል ዝመሰረተ ኣቦና ናብ ጎይታ ከይዱ። ናይ ሙሉ ወንጌል ተኣኪብና ነርና፣ ናቱ ስታይ ጌርና ኣብዚ ናይ ዙም። እግዚኣብሔር ይመስገን ሲ እንታይ ኢሉ ሓደ ዝንኡ ኣውርዮም፣ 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 እቶም ገዛ ከንሻ ብምልኦም ተኣኪቦም፣ ብምልእና ናይ ኢንተርናሽናል እዩ ነይሩ። ተኣኪብናስ ኣውርዮም፣ ኣውርዮም፣ ኣውርዮም ሲ መጨረሻ ሓደ እንታይ ኢሉ ተዛሪቡስ ልበይ ዝተንከፈኒ ሲ፣ ከለና ዘይትነግሩና፣ ምስ ሞትና ትነግሩና። ከለና ሲ ጸጋታት ሲ ንምንታይ ዘይወፅእ? እቲ ጸጋ ሓውኻስ ከምዚ እንዲኻ፣ ኣጆኻ ንዓ ተስእ። ከምዚ፣ ከምዚ፣ ከምዚ ክትከውን ኢኻ ዝወደይ፣ ንዓ ተስኢ ንዒ ዝሓፍተይ፣ ተስኢ ንዒ ኣገልግሊ። ጸጋ ርኢ ኣለኹ ባኺ ዘይትብሉ፣ ከምኡ ዘይትብሉ ምስ ሞትና ተውርዩልና ኢሎም። ምስ ሞተስ እንታይ ይገብረልና ኢሉ። ልክዕ ከምቶም ዓለማውያን ሲ ምስ ሞተ፣ እዚ ሓውና ሲ እዚ ገይሩ፣ እዚ ገይሩ፣ እዚ ገይሩ ብጣዕሚ ዝባርኽ እዩ። ብንብዓት እያ መወደል ያኒ። ዝባርኽ ህይወት፣ ንበይኑ ዓይነቱ ህይወት እዩ። እቲ ሓውና ንበይኑ ዓይነቱ ኣብ ዩኒቨርሲቲ ዝተኸለ፣ ኣብ ገዝኡ ዝተኸለ፣ ሰበይቱ ናይ ጸሎት ሰበይቲ ዝነበረት ኣልጋነሽ ትበሃል ነርሲ እያ ነይራ። ምሁራት እዮም። ካብኡ ተታሒዞም 40 ዓመቶም እዮም ኣብ ኣሜሪካ ተቐሚጦም። ብጣዕሚ ካብ ገዛ ከኒሻ እዩ ተሃድሶ ረኺቡ፣ በሪሁሉ ብልሳን ጥራሕ ይጽሊ ነይሩ ኢሎም። ብልሳን ጥራሕ በቃ ኣኺልዎ ልሳን። ገና ኣብቲ ገዛ ከኒሻ ከሎ እዩ በሪሁሉ ኢሎም። ምስ በርሃሉ ባዕሉ ጉጅለ ገይሩ ፈጢሩ ኢሎም። ኣብኡ ቤተክርስትያን ፈጢሩ። ሽዑ ሙሉ ወንጌል ትበሃል ገይሮም። ክብሪ ንኣምላኽ። ናይ ክንደይ ዓመት መስለኩም እዚ? 80ን ገለን ገይሩ። ጌታ ይባረኽ። ሕጂ እንታይ እየ ክብለኩም? ብጣዕሚ ዘገርም ዝኾነ መን ሽሙ እዚ ሓውና ሽሙ ፈሊጥካዮ ኣለኻ ፓስተር? ኣይፈለጥካዮን። እ? ዑቕባ ዝጊ፣ እወ። እወ፣ ከይዱ፣ ናብ ጎይታ ከይዱ። ዝኽሪ ጌርናሉ ነርና ትማሊ። ሕጂ ታሪክ እናበለ ዲስካስ እናተገብረ ኣሕዋት ኩሉ ዝገበርዎ ናይ በዓል ፓስተር ኣማኒኤል ኩሎም ቀደም ከመይ ገይሮም ስደት መፂእዎም ነይሩ፣ ብደርጊ ከመይ ገይሮም ከም ተኣሰሩ፣ ኣበይ ከም ዝበፅሑ፣ ሙሉ ወንጌል ከመይ ዝነበረ፣ እግዚኣብሔር ይመስገን። ኣብኡ ሕጂ ክትካፈሉ ይግባእ። ንምንታይ? ተረከብቲ ወንጌል ኢኹም። ንሕና ክንከይድ ኢና፣ ራእይና ንኸይድ፣ ንግዕዝ ኣለና። ሕጂ ክንግዕዝ ኢና። ተረከብቲ ወንጌል ስለ ዝኾንኩም ግን እቲ ታሪክ ናይ ኣቦታትኩም ከተፅንዑ እውን ግቡእ እዩ። እግዚኣብሔር ኣፅንዑ። ኣፅኒዕና በተን ኣዴታትና ዝዘርኣልና ኢና እኮ ኣብዚ በፂሕና። ክብሪ ንኣምላኽ። ጌታ ኢየሱስ ጎይታ እዩ። እና ንበረኸት ዝኸውን ቃል ካብ ኣፍና ክወፅእ፣ ንኣሕዋቱ በረኸት ዝኸውን፣ ክብሪ ንዕኡ ይኹን። ንኣሕዋትኩም ሲ በረኸት ዝኸውን ደኣ ኣውፅኡ እምበር ኢሉ ኣብ ኤፌሶን ክንደይ እየ ይብል? 4 ድየ? ሓቀይ? እወ፣ 4። እወ፣ 20። ዝበረኸን። ሰናይ ዘረባ፣ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውፃእ። ኣይውፃእ። እግዚኣብሔር ይመስገን። ዘይጠቅም ዘረባ ንሓውኻ ዘይበረኸት ዘይህብ ከነውፅእ ኣይግባኣና። ንውሉድና እውን፣ ንሰበይትና እውን፣ ንሰብኣይና እውን ፍጹም በረኸት ክንዓጽል እዩ ዝግባኣና። ሓንቲ ኢለ ኣነ ኣይዛረቦምን እየ ደቀይ። ተባረኹ፣ እግዚኣብሔር ይባርኩም። ኣይዛረብን፣ ኣይዛረብን። ተባረኹ፣ ተባረኹ። እዛ ዘረባ እዚኣ ካብ ገሊኣ መጺኣትካ። ኣይደልን እየ፣ ክሰምዓ ኣይደልን እየ። ተባረኹ ኢለካ ኣለኹ ኢሎ። በቃ ግድፍ የብሎ። በር ኣሎ ፋሚሊ ግድነት ኣሎ። ክብሪ ንኣምላኽ ይኹን። ንበረኸት ዝኸውን ቃል ክንዛረብ እንከለና ንዓጽድ። ዝዘራእክዎ ቃል እግዚኣብሔር እንድሕር ዘሪኤ ይዓጽድ። ክብሪ ንኣምላኽ። በረኸት ተዘሪኤ በረኸት። እወ፣ ሕዝቅኤል 33 እስቲ፣ 30። 33። ካብ 30 ክሳዕ 33። ካብ 30 ከምዚ ይብል። ኣታ ወዲ ሰብ፣ ነቶም ደቂ ህዝብኻ ኣብ ጥቓ መንደቕን ኣብ ኣፍ ደገ ኣባይትን ኮይንካ ብዛዕባኻ ይዘራረቡ ኣለዉ ንሓድሕዶም። ነፍሲ ወከፍ ንሓዉ እስከ ንዑናይ ካብ እግዚኣብሔር ዝመጽእ ቃል እንታይ ከም ዝኸውን ስምዑ ክምክሑ ይበሃሃሉ ኣለዉ። ከምኡ ከም ኣመጻጽኣ ህዝቢ ድማ ኣባኻ ይመጹ። ከም ህዝበይ ከኣ ኣብ ቅድሜኻ ይቕመጡ። ቃላትካ እውን ይሰምዑ ኣለዉ፣ ግናኸ ኣይገብርዎን እዮም። ብኣፎም ፍቕሪ የርእዩ ኣለዉ፣ ልቦም ግና ደድሕሪ ረብሓ ርእሶም እዩ ዝኸይድ። እምበኣርሲ ንስኻ ከም ቅኔ ፍቕሪ፣ ከምቲ ጥዑም ድምጺ ዘለዎ ምህራም መሰንቆ ኸኣ ዝኽእል ኴንካዮም፣ ቃልካ እውን ይሰምዑ ኣለዉ፣ ግናኸ ኣይገብርዎን እዮም። ምስ እዝስ ግና እንሆ ይመጽእ ኣሎ፣ ሽዑ ነቢይ ኣብ ማእከሎም ከም ዝነበረ ክፈልጡ እዮም። እግዚኣብሔር ይባረኽ። ንሕና ኩላህና ኣብዚ ዘለና ነቢያት ኢና። ክብሪ ንኣምላኽ። ኣሜን በሉ። ኣነ ነቢ እየ እስኪ በሉ። ኣነ ነቢ እየ በሉ። ካብቲ ቃሉ ዝተላዕለ ነቲ ቃሉ ሒዘ ነቢ እየ በሉ። በሉ እባ። በረኸት እኮ ኢኹም ትዘርኡ ዘለኹም። ክብሪ ንኣምላኽ። ኣጆኹም ዝበልኩሞ ክትዓጽድዎ ኢኹም። ክብሪ ንኣምላኽ። ኣብ ልብኻን ኣብ ኣፍካን እንድሕር ኣውጺኻዮ ክትዓጽዶ ኢኻ። ንቃሉ ትዕቢት የብሉን። እግዚኣብሔር ይመስገን። ንነብሰይ በረኸት ክዘርኣለይ ከሎ ቦግ እምበር። ክብሪ ንኣምላኽ። ነቢ ማለት እኮ ካህን ማለት እዩ፣ ኣገልጋሊ ማለት እዩ። ኣብቲ ከተገልግሉ ከለኹም ኩልኹም ኣብዚ ኣገልገልቲ ኢኹም። ክብሪ ንኣምላኽ። ኩልና ኣብዚ ዘለና እግዚኣብሔር ይመስገን ናይ ሓድሽ ኪዳን ኣገልገልቲ ኢና። ክንከውን እንከለና ግን እቲ ቃል እግዚኣብሔር ኣነ ነቢ እየ፣ ኣነ ሃዋርያ እየ፣ ኣነ ፓስተር እየ፣ ኣነ ወንጌላዊ እየ፣ ኣነ ከኣሊ እየ፣ ካብ ኣይሰንፍን እየ፣ ክእለት ኣለኒ፣ ቃል እግዚኣብሔር ሒዘ፣ ሴፍ ሒዘ። እግዚኣብሔር ይባረኽ። ዝዘራእኩላ ኸኣ ይዓጽዶ። ክብሪ ንዕኡ ይኹን። ጌታ ይመስገን። ሕጂ ብዚ እንታይ ኢልዎ ኣብዚ? ደድሕሪ ረብሓ ርእሶም እዮም ዝኸዱ፣ ነቲ ቃለይ ኣየስተውዕሉን ኢሉ። ኣበይ ኣለና? ኣበይ ኣለና? ንቃል እግዚኣብሔር ኣብዚ ዘበን እዚ ህርፋን ዘሎ ብጣዕሚ ጻምኢ ጽምኢ ኣሎ። ብምንታይ ተታሒዙ ኣሕዋተይ? ብቴክኖሎጂ፣ ብዩቲዩብ ተታሒዙ ንእሽቶ ስማዕ ኣቢሉ በቃ ሸዓኣ ደስ ኢላቶ፣ ኣጆኻ ከምዚ ክትከውን ኢኻ፣ ከምዚ ክትፈጠር ኢኻ፣ ከምዚ በቃ ደስ ኢልዎ፣ ደስ ኢልዎ በቃ ብኣ ሓድር። እሳ እውን ቅጽንሕ ኢልካ ድሕሪ 10 ደቂቕ ከም ነብሰይ እንተኾይንኩም ኣበይ ኣላ ተልኩማ ደየላ። ድሕሪ 10 ደቂቕ እንታይ ሰሚዕካ እንተበልኩሞ የለን። ኣይትሓዝን። ንምንታይ ከም ዝደርፊ ኮይኑ። ንእሽቶ እንድሕር ኣንቢብካ ህድእ ኢልካ ግን ኣብ ኣእምሮኻ እያ ትተሓዝ። ትጽናዕ። እግዚኣብሔር ይመስገን። ቴክኖሎጂ ኣርሕቑ። ፕሮግራም ግበሩሉ ሞባይል። ብህይወተይ እየ ዝነግረኩም ዘለኹ። ገዛኢት እያ እዚኣ። ንዓና ንሽማግለታት እኳ ክትገዝኣና ጀሚራ። ኖ ኢና ንብላ እምበር። እዋ፣ ትገዝእ እያ። ጥዑም ጥዑም እያ ተጥዕመካ። በቃ ስቕ ኢላ እያ ተርእየካ። በቃ እንታይ እሞ ክብለክን እየ። ስቕ ኢልካ ትሰምዕ፣ እቲ ሓደ ከይድካ ኣብቲ ሓደ ኮንፈረንስ ትኣቱ፣ ኣብቲ ሓደ ኮንፈረንስ ትኣቱ፣ ኣብቲ ሓደ ኮንፈረንስ እሞ ስቕ ኢሉ ቁም ነገር ደይብልኻ። መሊስና ድማ ወረ፣ ሕጂ ድማ ወረ ኣሎ። ውግእ ከም ዝገበሩ፣ ከም ዝፈጠሩ፣ እንዳ ወያኔ ከም ዝፈጠሩ፣ ብምንታይ ተታሒዙ ሕጂ እቲ ሓንጎልና? ብፖለቲካ ተሓጺቡ ኣሎ። ብቓል ጌርና ንሕጸቦ ሕጂ። ብሓቂ እዚ ቃል ክጽሊ ከለኹ ሰሙን እዚ ተሓዲሸ ኣነ። መመሊሸ ተሓዲሸ። ክብሪ ንኣምላኽ። ተሃድሶ ኢሎም መዓልቲ ምሕዳስ እዩ። እዚ ቃል ጌርኩም ምሕዳስ እዩ። ክብሪ ንኣምላኽ። እንተ ትጽሕፍዎ ብሕልፊ ክንደይ ጽቡቕ ነይሩ። እግዚኣብሔር ይባረኽ። መሳፍንቲ 11:4-8 ኣንብበለይ። መሳፍንቲ 11 ፍቕዲ 8 ከምዚ ይብል። ከንብቦ እየ ብስም ጎይታ። ኣሜን። እቶም ዓበይቲ ጊልዓድ ንዮፍታሕ ምሳና ኬድካ ንደቂ ኣሞን ክትዋጋእ ከም ንኹልና ሰብ ጊልዓድ ሓለቓና ክትከውን፣ ስለዚ ኢና ሕጂ ናባኻ እተመለስና በልዎ። ኣሜን። እግዚኣብሔር ይመስገን። መን እዩ ስሞኒ? ሊፍታ። ሕጂ ረኺበዮ፣ ረኣዮ። ይፍታ እዩ እዚ። ሕጂ ይፍታ ሰጒጎሞ እዮም ነይሮም። ኣሕዋቱ፣ ኣርባዕተ ኣሕዋቱ ነይሮም፣ ሰጒጎሞ። ክብሪ ንኣምላኽ። ግን ዳሕራይ እንታይ ገይሩ? እግዚኣብሔር ይባረኽ። ሓይሊ ኣምላኽ ምስኡ ከም ዘሎ ሪኦሞ። ኣብኣ ኮይኑ ስቕ ኢሉ ኣየበሎምን፣ ንዓ ኢሎሞ። ንዓ ተዋጋኣልና ኢሎሞ። ክብሪ ንኣምላኽ። እግዚኣብሔር ይመስገን። እቲ ሓይሊ ምሳኻትኩም ዘሎ ቀሊል ከይመስለኩም፣ ዓብዪ ሓይሊ እዩ ዘለኩም። ቃሉ ተሒዝኩም ሓያላት ኢኹም። ሓደ ን1000 ኢልዎ። ሓደ እኮ እዩ ን1000፣ ክልተ ድማ ን2000። እግዚኣብሔር ይመስገን። ኣብዚኣ ኮንኩም ሓደ ታርጌት ኣብ ገዛኻ ኮንካ እቲ ኣፅዋር ተዓጢቕካ ክትንህል ትኽእል ኢኻ። ከተፍርስን ክትነቅልን ስልጣን ሂበካ እየ ዝበለ ጎይታ። እቲ ስልጣን ተዋሂቡካ እዩ። እግዚኣብሔር ይመስገን። ሞትን ህይወትን ኣብ ኣፍካ ኣሎ። ክብሪ ንኣምላኽ። ኣብ ቃሉ ኣሎኻ። ቃሉ ከዓ ህይወት እዩ። ቃሉ ፈውሲ እዩ። እግዚኣብሔር ይመስገን። እቲ ቃል እሙን እዩ። ክብሪ ንኣምላኽ። ናይ ስልጣን ቃሉ ራእይ 11:18፣ 19። ራእይ ዮሃንስ 11:18፣ 19። እግዚኣብሔር ይመስገን። ተሳጊርካ ተሳጊር ኢኻ። 18 ክሳብ 19። ብስም ጎይታ ከንብቦ ከምዚ ይብል፣ ኣህዛብ ተቖጢዖም ንቁጥዓኻ መጺኡ፣ እቲ ንምዉታት እትፈርደሉ፣ ንባሮትካ ነቶም ነቢያት ቅዱሳትን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ ኣሎ። እግዚኣብሔር ይመስገን። እዚ እንታይ እዩ? ሓይሊ ናይ ስልጣን እዩ። እቲ ዘበን ቀረባ እዩ። ኣልፋን ኦሜጋን እዩ ጎይታ፣ ክመጽእ ቀሪቡ እዩ። ሕጂ እንታይ ኢኻ ትስዕረሉ? ነቶም ሓያላት ትስዕረሉ እንታይ እዩ? ቃል እግዚኣብሔር። ሓይልኻ ተዓጠቕ ይብለና ኣሎ ጎይታ። እባ ጠጠው በል፣ ኣብቲ ቃል እግዚኣብሔር ጠጠው ይብለና ኣሎ። እግዚኣብሔር ይመስገን። ማቴዎስ 12:29። ኣሜን። ወይስ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቑሑቱ ክብዝብዝ ዝኽእል መን ኣሎ? ድሕርዚ እዩ ቤቱ ዝብዝበዝ። እግዚኣብሔር ይባረኽ። ማቴዎስ ወንጌል 12 ቁጥሪ 29። እወ፣ እግዚኣብሔር ይመስገን። ቤት ሓያል ከይኣሰርካ፣ ነቲ ሓያል ከይኣሰርካ ቤት ሓያል ክትብዝብዝ ኣይትኽእልን ኢኻ። እቲ ሓይሊ ስልጣኑ ጌታ የሱስ ክርስቶስ እንታይ ኢሉ? ቤቱ ክትብዝብዙ ነቲ ሓያል እሰርዎ። ንዕኡ ከይኣሰርካ ፈጺምካ ሓንቲ ነገር ኣይትገብርን። በረኸትካ ኣበይ እዩ ዘሎ? ኣብ ኣፍካ፣ ኣብቲ ቃል። ቃል እግዚኣብሔር ኣውፂኻ፣ ነቲ ቃል ኣውፂኻ በረኸትካ ትምንጥል፣ ትሳገርካ፣ ምስጋር ከዓ ኮነልካ፣ ምርሒት ከዓ ትረክብ። ንዝኾነ ይኹን ምርሒት እውን ነቲ ዝዓፅይዎ ዘሎ ዕድላት፣ ናይ ስራሕ ዕድል፣ ናይ ሕማም ዝሓዞ፣ ናይ ዝኾነ ይኹን ዕድላት ዝኣሰረልካ በረኸትካ በጌታ በኢየሱስ ክርስቶስ ስም ስልጣን የፍርሰካ ኣለኹ። ንዕኡ ምስ ኣፍረስካ ባዕሉ ክግለጸልካ እዩ። ቃል ከተንብብ ከለኻ ኣብኡ ምርሒት ክትረክብ ኢኻ። እዚ ክትገብር ከለኻ ግን ቅድስና የድልየካ። ምስ ቅድስና እዩ ዝሰርሕ። ምስ ቃሉን ምስ ቅድስና ተተሓሓዘ እዩ። ቃልን ቅድስናን ሓደ እዩ። ቅድስና እንድሕር ኣለካ እቲ ቃል ክእዘዘልካ እዩ። ክብሪ ንኣምላኽ። እቲ ቃል ይእዘዝ እዩ። ምሳኻ ኮይኑ እዩ ዝሰርሕ። እንታይስ እንድሕር ኣለካ? ቅድስናኻ እንድሕር ሓሊኻ፣ ጽድቅኻ እንድሕር ሓሊኻ፣ እቲ ተግባር ናይ ቃል እግዚኣብሔር ግበር ዝብለካ እንተ ጌርካ፣ እንተ ጌረ፣ ኣነ እውን ተጌረ ተላ ኣነ ኣይወዳእኹን፣ ገና እየ፣ ሰብ እየ፣ ኣብ ምድሪ እየ ዘለኹ። እግዚኣብሔር ይመስገን፣ ኩሉ ሻዕ ኢና ንስራሕ ብቃል እግዚኣብሔር ጌርና፣ ኩሉ ሻዕ ክንስራሕ ኣለና። ክብሪ ንዕኡ ይኹን። የሱስ ጎይታ እዩ። ቤት ሓያል ክንብዝብዝ ነቲ ሓያል ንእሰሮ። እዚኣ ዓባይ ስራሕ እያ እዞም ደቀይ፣ ኣነ ምስክር እየ። ብዙሕ ምስክራት ኣለና። ሓደ መዓልቲ ስ ንምስክርነት ክፈተልና። እወ፣ ፕሮግራም ንምስክርነት ግበረልና ኢኻ። ብዙሕ ምስክርነት ኣለና። እግዚኣብሔር ይመስገን፣ እታ ቤት ሓያል ብጣዕሚ ዘገርም እዩ። ኣብዚ ከሎ ወረቐት ሒዝለይ ናይ ፖሊስ እዩ መፂኡ። እቲ ገዛ፣ ገዛ ናይ መንግስቲ ነይሩ። ኣነ ምስ ኣተኽዎ፣ ሕጂ ሲ ሓፃር ክነግረኩም። ድሓር እቲ ሰብኣይ ክፅዋዕ እቲ ሰይርዎ፣ ሰይሩ ነቲ ገዛ ንዓይ ዓፅየኒ ካልእ መፍትሕ ገይሩሉ። ዋ፣ ወኪል እዩ ነይሩ። እንታይ ትገብሮ? መእተውቲ ምስ ወደይ ደይ ኣለኹ፣ መእተው ደይ ብለይ ስራሕ ነይረ መፂ። ዋ፣ እንታይ ዳ ክገብር ኢለን ክራይ ኣባይቲ ከይደ ጠሪዐ። መፀዋዕታ በለ ሃብዮም ኪሎምኒ። ክጽውዖ ስኢነዮ። ኣብ እቲ ኦፊስ እውን የለኹን እናበለ ዶማንዳ እዩ ዝጽሕፍ ነይሩ ኣብቲ ኣባሻውል። ሽዑ ኣብ መጨረሻ እንታይ ገይረ፣ በቃ ጠጠው ኢልና ከለናስ ምጽእ ኢሉ ብሽክለታ ገይሩ ምስ ሓደ ሃገራዊ ኣገልግሎት ምሳይ መሳርሕተይ ኣሎ። ደሓር ምጽእ ኢሉ ጽንሒ ከርእየኪ እየ፣ ገዛኺ ዓጽየዮ ኣለኹ ኢሉኒ። ዋይ ንዓ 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 እንካ እንካ መጸዋዕታ እንካ ኢለዮ። ቦግ ኣቢሉ እቲ ሓደ ኸዓ ሃበኒ ኢሉኒ። እቲ ዝፍርመሉ መንካ በል ፈሪምካ ሃበኒ ኢለስ ክልቲኤን ቦግ ኣቢሉ ዕዝር ኢሉ ኸይዱ ብብሽክለታ ኣይሃበትንን ክብል። ሕጂ መጨረሻ ኣለኹ ኣነ ወታደር እየ ኣነ ርእየካ ኣለኹ ኢልዎ። ደሓር ኣብ መጨረሻ ከፊትና ዲና ኣቱ ማማ ኣብ ገዛእ ገዛኺ ወርቂ ጨርቅኺ ኩሉ ኣሎ፣ ንሱ እኮ እዩ ክእሰር ዝግብኦ። ሕጂ ግን ክፈቶ ንዕ ንስበሮ ኢሉኒ። ንዓና ገዛኺ እኮ እዩ ኢሉ ንዓና ኢለዮ። ከፊተ ብመስኮት ኣቲና መፍትሕ ለዊጥና ንሕና ኸ ለዊጣ ኢሉ ብወንጀል ኣብ ከፍተኛ ክስታይ ከሲስኒ። ምስ ከሰሰኒ ከይደ ሕጂ ንዓይ ባ ክፅውዓኒ ምስ መፀ ጎይታ ተኣምር እዩ ዝገብር ኣሕዋተይ፣ ብጣዕሚ እዩ ዝስውረካ። ካብታ ኦፊሰይ ውፅእ ኢለ ከምዚኣ ኢለ ካብታ ኦፊሰይ ውፅእ ኢለስ እዚኣ እታ መእተዊት እያ፣ እዚኣ ኦፊሰይ ኣላ፣ እዚኣ ሓባ ሓንቲ ኣላ። ካብዚኣ ወፂአስ ናብዚኣ ኣትየ ፋይል ገለ ደልየ። ሕጂ ካብዚኣ ኣትየ ናብዚኣ ምስ ኣተኹ እዚ ቀጥታ ክመፅእ ከሎ እዚኣ ኣላ ተጋዳሊት ኦፊስ ኣላታ ኣብዚኣ መፅእ ሪኣቶ። ገዛ ዓፅኒ ኣብ 7 መዓልቲ ምስ ስድራይ ከም ዝቐነኹ ይፈልጣ እየ። እንታይ ኮንካ ኢላቶ። እቶም ዋርድያ ሒዞሞ ኣትዮም። ሽዑ እንታይ ኮንካ ኢላቶ። ደልየያ ኣለኹ መፀዋዕታ ናይ ፖሊስ ገይራ። ሓሳዊ ንስኻ እንዲኻ ምስ ደቃ ተበቲና ከርተት ክትብል ዝቐነየት። ኣይ ንስኻ እንዲኻ ሕለፍ ውፃእ ውፃእ ሕጂ ውፃእ የላን ፊልድ ወፂአ የላ ኢላቶ። ጎይታ ባረኽ ከይዱ እቶም ዋርድያ ሽዑ ቀታሊና እውን ከተእትውልና ኢኹም ኢላቶ። ሽዑ ኣቲ ሰብኣይ ደልየኪ ኣሎ መፀዋዕታ ናይ ፖሊስ። እውይ ጠፊኤ ኢለያ። ሽዑ ክወፅእ ከለኹ ፋዱስ ተሰኪፈ፣ ወይ ኣነ ጎይታ በኢየሱስ ክርስቶስ ኣዒንቱ ይሽፈን ኣለኹ፣ በኢየሱስ ክርስቶስ ይኣስሮ ኣለኹ፣ በኢየሱስ ክርስቶስ ኣይበደልኩን፣ ረኣየኒ ጎይታ፣ ኣነ ሓንቲ ይበደልኩን፣ ረኣየኒ ኢለዮ። ኣብዚ እናመፀ ብሽክለታ ገይሩስ በዚኣ ምፅያ፣ እውይ እኒሀለት ሰብኣይ ኣቦይ በጃኻ ሰውረኒ እናልኩ ከይከለኹስ ከይረኣየኒ። ዋ ኣንታ ኣይሪኣን ድዩ እቶም ዋርድያታት? ዋ ኣይሪኣን ዲኸ? ኣይቲ ፈጣሪ ኣንዲታ ኣምላኽ ኣንዲ ከምኡ ዝገብሮ ዘሎ። 4 መዓልቲ ሰዊሩኒ። ሓደ መዓልቲ ኣብ ኦፊስ ናይ ሓለቓይ ደሞዝ ደሊና ምስ ከና ሄድ ኦፊስ ኣብኡ ኮፍ ኢለ ከለኹ መፅዩ። እግዚኣብሔር ምስ መፀ ትኽ ኢላት፣ ውይ ሎምሳ ገሊፅካኒ ጎይታ ኢለ። ከምዚኣ ኢሎም ንዚኣ ኮፍ ኢልና ንእሽተይ እያ እታ ገዛ ክንዲዚኣ እያ ትኸውን። ከምዚኣ እታ ሓለቓይ ኣብዚኣ ኣላ፣ ኣነ በዚኣ ክልተ ኮፍ ኢልና ኣለና። ደሞዝ ደሊና ኢና ንፅበ ዘለና። ሽዑ ውግእ ነይሩ፣ ብጣዕሚ ውግእ ነይሩ፣ ከቢድና ነይሩ። ሕጂ ምፅእ ኣቢላስ እቲ ውይሉስ ውይ ገሊፅካኒ ጎይታ ኢለዮ። ደሓር ምፅእ ኣቢሉስ በኢየሱስ ክርስቶስ ኣዒንቱ ይስውረን ኣለኹ፣ በኢየሱስ ክርስቶስ ከይርእየኒ ጎይታ ምልክት ይኹነኒ ቃልካ ኢሉስ እሱ ኣብዚኣ ኣሎ፣ ኣብዚኣ ኣሎ እሱ፣ ኣነ በዚኣ ገይረ ከምዚኣ ኢለ ወፂአ ከይረኣየኒ። ሽዑ ግልፅ ተበለስ ይበልሃ ኣባ ኢላቶስ ርእይ ተበለስ ደይ ኣለኹ ወለ ንሳ ደንጊፃ፣ ንሳ እውን ተሰዊራ። ክብሪ ንኣምላኽ። ሽዑ ኣብ ሸቓቕ ኣትየ ኣነ ደንጊፀ። ብድሕሪኡ ኣበይ ኣላቲ ኢላቶ። በቲ መእሰሪኦም መእሰሪ ኣለዎም እንዶ ሰይ ኣሲራቶ ኢለን ተን ሃገራዊ ኣገልግሎት። ዋ መእሰሪ ኣለዎም ድዩ? እወ ንዓይዛ ንዓና ትበልና ኢላትኒ ሰይቲ ሚኒስተር ተስፋያ ሓለቓይ። ሕጂ ተብኾም ምስ በለቶ ጎይታ ባረኽ ምስ መጻኹ ጸዋዓ ኣበላ። ጸዋዕ የላን የላን ፊልድ ኸይዳ ኪድ ውጻእ ኢለን ኣውፅኤን። ደሓር መጨረሻ ኣይረኣየኒ። ኣንቲ መዕፀውን መእሰርን ኣለኩም ኢሎምኹም? እወ ኣለና። እንታይ ኣለኩም? ዲትና ደኣ ስም ኢየሱስ ሰድየን ደንዕ ኢየሱስ ስም ኢየሱስ እዩ ኢለያ። እግዚኣብሔር ይመስገን ዝተመኮርክዎ ነዚ ቃል እየ ዝዛረበኩም ዘለኹ። እስኻትኩም ከ ካባይ ንላዕሊ ከምኡ ጌርኩም ኣለኹም። ክብሪ ንኣምላኽ። ኢየሱስ ጎይታ እዩ። ክብሪ ንዕኡ ይኹን። ኢየሱስ ናይ ቅብኣት ኣምላኽ እዩ። ንሱ ወዲ ኣምላኽ ቅቡእ እዩ። እቲ ቅብኣቱ ከዓ ንዓና ሂቡና እዩ። ወዲ ሓራ እንድሕር ኣውፅእና ውፅኣት ሓራ ኢና። እግዚኣብሔር ይመስገን። ካልኣይ ቆሮንጦስ 3:17 ኣንብበለይ። ሰዓተይ ግን ገና ድየ ኣለኒ? እወ፣ ካልኣይ ቆሮንጦስ 3:17። ኣሜን። እሺ። ጎይታስ መንፈስ እዩ። ኣብቲ መንፈስ እግዚኣብሔር ዘለዎ ድማ ኣብኡ ሓርነት ኣሎ። ኣሜን። ጎይታ ይባረኽ። ኣሜን። እቲ ቃሉ መንፈስን ሓቅን እዩ። እቲ ቃሉ እንታይ እዩ? ብመንፈስ ዝሰርሕ እዩ። እግዚኣብሔር ይመስገን፣ ስልጣን ኣለዎ። ካልኣይ ነገር ከዓ ሓቂ እዩ። ቃል እግዚኣብሔር ሓቂ እዩ። ብመንፈስ ከይዱ እዩ ዝሰርሕ፣ ስልጣን ከ ኣለዎ። ሕጂ እንታይ ይገብር? ሓራ የውፅእ። ዝተኣስረ ሓራ የውፅእ። ዝሓመመ ሓራ የውፅእ። እግዚኣብሔር ይመስገን። ንሓራ ወፂኻ ሽዑ በንጥሮ እሞ ንዓኻ ክኸውን እዩ ይብል እቲ ቃል እግዚኣብሔር። በንጥሮ እሞ ንዓኻ ክኸውን እዩ ይብል ኣብቲ ኦሪት። እግዚኣብሔር ይመስገን። ኩሉ ነገር ብንጥር ተብሎ እሞ እግዚኣብሔር ይመስገን ሓራ ትኸውን። ብሓርነት ከዓ ንሓራ ንኻልኦት ተኣስሩ ከዓ ተውፅእ። ኢየሱስ ጎይታ እዩ። ከምኡ ዶ ኣይኮነን? ከምኡ እዩ። እወይ፣ እግዚኣብሔር ይመስገን። ከምኡ እዩ። ሓራ፣ ሓርነት ትእውጀሉ ዘበን እዩ። ዘበን እዚ ሓራ ንወፀሉ ዘበን እዩ። ኣጆና እንጆጆ። ብእውነት ኢለ ሓራ ንወፀሉ ዘበን እዩ። ቃል ኣለና። ቃል ዘለዎ ሓራ እዩ ዝወፅእ። ነቲ ዝሪኦ ነቲ ዝሰምዖ ኣይኮነን። ኣጆኹም እዞም ደቀይ ተባረኹ። እግዚኣብሔር ይባርኩም። ክብሪ ንዑ ይኹን። ሓራ ውፅኣት ሓራ ኢኹም ኢሉና። ውፅኣት ሓራ ደይኮንና ንሕና፣ ቃሉ ደይኮነን ሓራ ውፅእና። ካብ ምንታይ ወፂእና? ካብ ክንደይ ነገር ወፂእና። ክብሪ ንኣምላኽ። ሓራ ኮይና ሕጂ ምስ ኣቦና ንዛረብ፣ ሰምዓና፣ መንፈስ ቅዱስ ኣሎ መራሒና። ክብሪ ንኣምላኽ። ዝኣልየና፣ ዘረዳኣና፣ ዝተኽለና፣ እግዚኣብሔር ይመስገን ዝፍውሰና ቃል ኣለና። ክብሪ ንዑ ይኹን። ስልጣን ቃሉ ሓያል እዩ። ጌታ ይባረኽ። ክብሪ ንዑ ይኹን። ካልኣይ ጢሞቴዎስ 2 ስትንብበለይ 11ን 12ን እሙን ቃል እዩ እዚ ቃል እዚ። ምዕራፍ 2 11 እንደገና ኸዓ 12 ሰሰጊርካ። ኣሜን። ከምዚ ይብል ምዕራፍ 2 ፍቕዲ 12፣ እንተ ተዓገስና ምስኡ ክንነግስ ኢና፣ እንተ ከሓድናዮ ንሱ ክኽሕደና እዩ። 11። 11 ድማ ከምዚ ትብል፣ እሙን ቃል እዩ፣ ምስኡ እንተ ሞትናስ ምስኡ ኸዓ ብህይወት ንነብር ኢና። ኣሜን። 12 ኸዓ መሊሳ። ኣንቢበያ። እንተ ተዓገስና ምስኡ ኸዓ ክንነግስ ኢና። እወ፣ 10። እንተ ከሓድናዮ ንሱ እውን ክኽሕደና እዩ። ኣሜን። እቲ ቃሉ እንታይ እዩ? እሙን እዩ። እንተ ኣሚንናዮ እሙን እዩ። እንተ ክሒድናዮ ግን ቃሉ ይሰርሕን እዩ እንድሕር ኢልናዮ ኮይንና ግን ተባሂሉለይ ነይሩ፣ ቃላት ብዙሕ እዩ ተባሂሉለይ፣ እንታይ ደኣ ኮይኑ ደይሰርሕ ኣይንበል። ኣብቲ ቃል እንድሕር ኮይንካ እቲ ቃል ነቢ የድልየካን እዩ። ነቢ ቃሉ እዩ። ነቢ ኣየድልየካን እዩ። ነቢ ቃሉ እግዚኣብሔር እዩ። ቃል ኣምላኽ እዩ። ብቃል እንተመፂኡ እቲ ነቢ ግን፣ እቲ ቃል ሕጂ ዛረበና ኣሎ። እቲ ቃል ነቢ ቃል ሒዙ እንታይ ኢሉ ሕጂ? ከም ንስሪ ኢልዎ ፓስተር። ከም ንስሪ መፂኡ እኳ ጠጠው እንተበለስ ኣይዓጅበን ኢልዎ። ክብሪ ንኣምላኽ። ንዓይ ወሲደያ እየ፣ ብጣዕሚ ንዓይ ሬማ ኮይኑለይ። ክብሪ ንኣምላኽ። ቃል እግዚኣብሔር እንድሕር መፂኡ ካብ ቃል እግዚኣብሔር ዳ ይኹን እምበር የስልጥ። ቃል ኣምላኽ ሒዙ እቲ ነቢ እንተመፂኡ እቲ ሻምብቆ መተሓላለፊ እዩ። እቲ ሰብ ግድነት እዩ ብሰብ እዩ ዝዛረብ እምበር መላእኽቲ ወሪዶም ክዛረብ ኣይክእልን እዩ። እቲ ቃል ሒዞም ምስ መፁኒ ግን፣ እቲ ቃል እንተሂቦምኒ ግን ከስልጥ ይኽእል እዩ። እግዚኣብሔር ይመስገን። ግናኸ እቲ ቃል ኣምላኽ እግዚኣብሔር ይመስገን ይሰርሕ። ክብሪ ንዑ ይኹን። የድምዕ ከዓ። ቃሉ ሓቂ እዩ። ብቕንዕና ዘማቕል፣ ዘሕፍር ዘይብሉ፣ ናቱ ዓያዪ ገይሩ ንኣምላኽ ከተርእዮ ጽቡቕ፣ ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ። ናብ ርኽሰት እናገደደ ይኸይድ ኣሎ እሞ፣ እቲ ዘረባስ ኣይተቕልበሉ ይብል። ኣይንደልዮን እቲ መንሽሮ ዝብል። ሕጂ እግዚኣብሔር ይመስገን፣ እቲ ቃል እግዚኣብሔር ግን ሓቂ ኢልዎ። ቃል ሓቂ ብቕንዕና ዘማቕል። እቲ ቃልሲ እንታይ ይገብር? የማቕል፣ ይህብ፣ የከፋፍል፣ ይረትዕ፣ የድሕን ነብሳት፣ ይፍውስ። እግዚኣብሔር ይመስገን። የውርስ፣ የሳግር፣ የሳግርካ እዩ። ያሪኮ ብምንታይ ሰጊሮማ? እግዚኣብሔር ይመስገን ብቃል እንዲዮም ሰጊሮሞ። እግዚኣብሔር ይባረኽ። ዝተባህለሎም ቃል ናይ ኣቦታቶም ነይሩ። እስራኤላውያን ኣይዘከርዎን። እቲ ኪዳኑ ዘይርስዕ ጎይታ፣ ኪዳን ኣብርሃም ዘይርስዕ ጎይታ ግን ኣውፅእዎም። ነቲ ሩባ እግዚኣብሔር ይመስገን፣ ነቲ ማይ ዮርዳኖስ እግዚኣብሔር ይባረኽ ኣውፅእዎም። ፈርዖን ፈረስን ፈረሰኛታቱን ከዓ ኣብኡ ጥሒልዎም። ጌታ ይባረኽ። ከም ዝገብር ኣምላኽ እኮ እዩ እቲ ኣምላኽና። በዓል ስልጣን፣ ስልጣን ዘለዎ። ሕጂ እውን በረኸት ሃገርና ኣብ ኣፍናን ኣብ ኢድናን ሴፍ ተዓጢቕና እዩ ዘሎ። ንበንቁሮ ዘየለ እዚ መርገም እንታይ ደኣ ካብ ኣፍና ግን መርገም ኣይነውፅእ፣ ምረት ኣይነውፅእ። ከምዚ ዝገበሩ፣ ከምዚ ዝፈጠሩ፣ ከምዚ እወ ካብቲ መከራ ዝተላዕለ እዩ። ክኸብደና ክእል እዩ፣ ሰብ ኢና። ክመረና ክእል እዩ፣ ሰብ ኢና። ግን ካብ ኣፍና እንድሕር ምረት ኣቐሚጥና ኣብ እሙረና ኣብ ነብስና ግን ክንጽሊ ኣይንኽእልን ኢና። እታ ቂም በቀል ኣበይ ኣላ? ኣብ ልበይ። ፍጡሩ እንድዩ። እቶም ንወቕሶም እኮ መን ድዮም? ፍጡሩ። ፍጡሩ ስለ ዝኾኑ ክንባርኾም ክንጽልየሎም፣ ብድሕሪኦም ዘሎ ድማ መሳርያና ኣልዒልና ከነንህሎ። እግዚኣብሔር ይመስገን። ንዕኦም ከ ብድግ ኣቢልና ከነውፅኦም። እዚ እንተጌርና ናህና ክስራሕ እዩ፣ ናይ ቤትና ክስራሕ እዩ፣ ናይ ኣገልግሎትና ክስራሕ እዩ። እንተዘየሎ ምረት ደቂ ህዝበይ ሒዝዎም ኣሎ ኢሉኒ። ቀዳማይ ኣብቲ ናይ ኣዴታት ተዛሪበ። እወ ምረት ደቂ ህዝበይ ሒዝዎም፣ ኣብ ቤተይ ዘለዉ የለውን ምሳይ መሪርዎም፣ ምረት መሊኦም ኢሉኩም፣ ቂም በቀል መሊኦም። ነንሕድሕድና ቂም የብልና፣ ናብ ማንም የብልና። ስለ መንግስትና ስለ ህዝብና ግን ቂም በቀል ሒዝና ኣለና። እዚኦም ኣይድሕኑ፣ እዚኦም ከምዚ ይኮኑ፣ በቃ እዚኦም መዋጣውጥ ኮይና ዘለና። ሕጂ ኣነስ ከምዚ ገይረ እንድሓዋጣይ ስቲኣ ከዓስ ንዓኺ እስኺ ኸ እንታይ ትገብሪ ይብለኒ ኣሎ። ካብ ኩሉ እግዚኣብሔር ንጸሎትና ይዕገት ኣሎ። ጸሎት ኣይሰምዖን። ንጸሎትና ንዓግት ኣለና። ምረት ኣብዚ ቦሎኛ ኣዴታት ተማሪረን፣ ገሊአን ካንሰር፣ ገሊአን እጋረን ከፊእወን፣ መሳኪን ገዛውቲ ዝሰርሐኦ ክንዲ ዘእትወኦ ክንዲ ዝኣትወኦ ተዓጽዩ፣ ውላድ የብለንን ሃገር ክብላ። ብምረት ግን እፍሊ ካንሰርን እፍሊ ገለን ኮይነን ተመሊሸን ካብ ዓዲ መፅየን፣ መንግስቲ ጥልያን ክትቀልበኒ ክትዕልዕለኒ ኢለን መፅየን። ብጣዕሚ ምረት መሊእወን ደቂ 80፣ ደቂ 76፣ ደቂ 78። ብጣዕሚ ጉህየ። ገዛ ተዓፅየን ሰብ ኣየእትዋ። ንዒ ካብዚ ላ ተዓፀወ ትብለን መብራተይ ይኸይድ። ንዒ ድማ ኣብዚ እግዚኣብሔር ይመስገን። ክብሪ ንኣምላኽ ጎይታ ቀቢለ፣ ጣቆተ ናብኡ ዕጣን ከብላ ደቂ 70ን ገለን ኮይነን። ክብሪ ንኣምላኽ እንደይ ተደንኪሉ እግዚኣብሔር ይመስገን ኢድ ኣምላኽ ሰሪሓ። ኢየሱስ ጎይታ እዩ። ምረት ብጣዕሚ ከምቲ ተጸበናያ ዘይኮነ ይብለኻ። ልክዕ ከምዚ ውላድካ ገለ ነገር ክኸውን ከሎ ዓለም ክትወስዶ ከላ መዓንጣኻ ሕርር ትብል፣ ዋይ ነዚ ድየ ዕብየ ትብል እንዲኻ። ኣነስ ጦርነት ምስ ከዱ ደቀይስ ዋይ ኣነ ቦሮንታ ኣትዮም ምስ ወንስ ዋይ ኣነ ነዚ ድየ ዕብየ ደኣ ኣታ ጎይታ ከርተት ኢለ ኢለ ከምዚኣ ገይረ። ጎይታ ንጥይትን ንባሩድን ድየ ደኣ ዕብየ። ዋይ ኣነ ኣበይ ኣሎ ኣምላክካ ከተብለና ኢለ በኽየ። ማማ ሓጀር ሽዑ ምፅእ ኢለን ጋቢ ክድን ኣጆኹ እዛ ጓለይ፣ ኣጆኺ፣ ኣጆኹ እዛ ጓለይ፣ ብንእሽተኽን ዓሪቡክን ኢላ ማማ ሓጀር ከምዚ ገይራ ሕዝ ኣቢላ። ማን ፈልጣ ማማ ሓጀር? ንግስቲ ትፈልጣ እያ። ማማ ሓጀር ትፈልጥ እያ፣ ቃለ ህይወት ግደይ። ማማ ሓጀር እወ። እግዚኣብሔር ይመስገን ኣዴታት ነይረን ናይ ቃለ ህይወት። ሕጂ ኣብ ጸሎት ወሲዳትኒ ሽዑ። እንታይ እየ ክብለኩም፣ ምረት ኣይጥዕሙን። ብጣዕሚ መሪር እኳ ትዛረቦ ንኣምላኽ ተቐይሞ ኢኻ። እንታይ ኢና ክንገብር ዘለና ግን? እናባረኽና ንምንጠር፣ እናጸለና ብድሕሪኦም ዘሎ ቃል ልእኽ ኣቢልና ሽዑ ፍራይ ንኸውን፣ ንዕኦም ከዓ ንባርኾም። ብበረኸት እንድሕር ባሪኽና ኩላህና ተሓባቢርና እግዚኣብሔር ብድንቅን ተኣምራትን ከስልጠልና እዩ። ኣሜን ዶ? ኣሜን ወይ ኣሜን ንበል። ክሰልጠና እዩ ክብል ከለስ ኣሜን። ክብሪ ንዕኡ ይኹን። ኢየሱስ ጎይታ እዩ። እሙን ኣምላኽ እዩ እቲ ኣምላኽና። ጌታ ይባረኽ። መርገም ኣብ ያዕቆብ ኣይሰርሕን እዩ ንብል። እግዚኣብሔር ይመስገን። ኣባይ ከዓ ኣይሰርሕን እዩ ንብል። ኣባይ ኣይሰርሕን ክንብል ከለና ግን ቅድስናና እንተሓሊና እዩ። ነቲ ቃል ከምቲ ቃሉ እንተወሲደዮ እዩ። ከምዚ ዘዳግም 30 ዝበለኒ እቲ ቃል ትእዛዛተይ እንተ ሰማዕካ፣ እግዚኣብሔር ይመስገን፣ ክትፈሪ ኢኻ፣ ክትነድቕ ኢኻ፣ ክትትከል ኢኻ ዝበሎ ልክዕ ከምኡ እዩ እቲ በረኸት ዝመጽእ። እዞም ደቀይ ሕጂ ሲ እግዚኣብሔር ይመስገን ንያዕቆብ ሲ ኣብ እስራኤል፣ ክብሪ ንኣምላኽ፣ ያዕቆብ ሲ ጥሩሑ በትሪ ሒዙ ኸይዱ፣ በትሪ ሒዙ ኸይዱ ናብ እንዳ ናባል ምስ ከደ፣ ክምለስ ከሎ ግን በረኸት ሒዙ ኣትዩ። እንታይ ነይርዎ? ኪዳን ነይርዎ። እቲ ኪዳን ኣይርሳዓናን እዩ። ኣሜን ዶ? ኪዳን ንደቅና ኣይርስዖም፣ ንዘርእና ኣይርስዖም። ኪዳን ኣሎ። ትርድኡ ዶ ኣለኹም? ኪዳን ናይ ኣቦታትኩም ንኣብርሃም ዝኣተዎ ኣለኹም ዶ ምሳይ? ኣሜን ዶ? ኪዳን ኣለኩም፣ ኣጆኹም። ኪዳን እኮ ኣለኒ እናበልኩ እየ ኣብዚ በፂሐ ኣነ። ኪዳን ኣለኒ፣ ኪዳንካ እንዲኻ ጎይታ። ኣብቲ ኪዳን ናይ ክርስቶስ እንዲ ኣትየ። ኣብቲ ናይ ቅብኣት ናይ ክርስቶስ እንዲ ኣትየ። ካበይ ድየ ተላዒለ፣ ካበይ ድየ ድሒነ እየ ድብሎ። እግዚኣብሔር ይመስገን። ቅብኣት ክርስቶስ ኣለኒ እናበልና ቃል ዓወት ንነብስና ድማ ነውፅኣላ። ኢየሱስ ጎይታ እዩ። እቲ ናይ ተስፋ ቃል እንድሕር ኣውፂእናሉ ተስፋ ኢና ንዓፅድ። ተስፋ ዘለዎ ቃል ዝርኡ ዞም ደቀይ ኣብ ህይወትኩም። እግዚኣብሔር ይባረኽ። ኣበባ ከምኡ ኢላስ ኣነ ከኣ ከምኡ እየ ዝገብር። መስትያት ርኢ ቃል ዓወት እየ ደውፀላ ንነብሰይ ድኽም ኢለ ሓድር። ኣጆኺ ብስረይ፣ ተስኢ፣ ተስኢ፣ ኣጆኺ፣ ኣጆኺ። ቃል እንደ የለክን። ከም ሓያል ጅግና እግዚኣብሔር ጎይታ ኢየሱስ ምሳኺ እንድዩ ምስ በልክዋ፣ እግዚኣብሔር ይመስገን ትተሲኣ። ሽዑ ሰብ ብጣዕሚ እቲ ቃል ዝዘራእኩሉስ ጠጠው ኢሉስ፣ ዋይ ከይዱ እምበር ወይ ሕማም እምበር ከይዱ ይብል። ጌታ ይባረኽ። ኢየሱስ ጎይታ እዩ። እቲ ቅብኣት ክባርኸኩም እዩ ሕጂ። እግዚኣብሔር ይመስገን። ቅብኣት መንፈስ ቅዱስ፣ ነቢ ዓዱ ኣይከብርን እዩ። ኣነ ኣይከብርን እየ፣ ኣብዛ ገዛ እዚኣ ኣይከበርኩን። ጌታ ይባረኽ። ጎይታ ይባርኩም ኩልኹም፣ ኩልኹም። ፓስተር ጥራሕ ኣይኮነ፣ ኣገልገልቲ ጥራሕ ኣይኮነ። ንምንታይ እየ ዘይከበርኩ ኣይፈልጥን፣ ኣይፈልጥን። ሙሉ ወንጌል ናይ ዘበን እኒ ኣደ ኣብዚኣ እየ ዘለኹ። ክብሪ ንኣምላኽ። ብምንታይ እየ ዘይከበርኩ ግን ልክዕ ከምቲ ቦይ ነቢ ኣብ ፈሚልኡ ይሕንቅቕ፣ ይሕንቅቕ እቲ ህዝቢ እሞ ይሕንቀቕ እየ። ዝረኸብካዮ ዲያመንድሲ ትንዕቆ፣ ዝረኸብካዮ ወርቂ ከምኡ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ዝመረቕክዎ ምሩቕ ይኸውን፣ ዝተዛረብክዎ ይሰልጥ። እዞም ደቀይ ክጀሃር ኣይኮንኩን። ኪዱ ሙሉእ ኤሮጳ ጠይቑ፣ ሙሉእ ኤሪትራ ጠይቑ። ኣይጀሃርን እየ። ክብሪ ንኣምላኽ። እቲ ጸጋ ምቅብባል ምሳኹም ዘሎ ጸጋ ኣነ ይቕበል እየ። ንምንታይ? ነፍሲ ወከፍኩም ኣገልገልቲ እግዚኣብሔር ናይ ሓድሽ ኪዳን ኢኹም። ጌታ ይባረኽ። ትውልዲ ኢኹም። ብብርከይ ዝመጻኹም ትውልዲ ኢኹም። ትውልዲ ኢልና ክንጽሊ ድፈረኹም ኢኹም። ኣነ እዚ ፍረ እዚ ክርእዮ ከለኹ ኣዝየ እየ ድሕጎስ። ብጣዕሚ እየ ድሕጎስ። ተትርእዩኒ ሓጎሰይ ምልእ ኢልኩም ክርእየኩም ከለኹ ብጣዕሚ እየ ድሕጎስ። ኣብ ቤቱ ቃል ኣብዚ ጠጠው ኢልኩም ኣብዚ ፑልፒት ኮይንኩም ቃል ከተገልግሉ ከለኹም ሕጉስ እብል። ሃሌሉያ። ርእየ እየ ድብል። ዋይ ኣታ ጎይታ ኣዴታት ጸለይኦ ትውልዲ ኢለንሲ ርእየ። ክብሪ ንዕኡ። እግዚኣብሔር ይመስገን። ክብሪ ንዕኡ ይኹን። ጸጋ ምቅብባል ጽቡቕ እዩ ዞም ደቀይ። ብቃል እግዚኣብሔር ምቅብባል ናይ ኣዴታት ናይ ኣቦታት በረኸት ጥዑም እዩ። እና ክባርኸኩም እየ ሕጂ። እግዚኣብሔር ይመስገን። እቲ ቃል እግዚኣብሔር ሲ ብሩኽ እዩ፣ ባራኽ እዩ። ቅብኣት ልዑል ተቐቢእኩም ኣለኹም። ቅብኣት ክርስቶስ ተቐቢእኩም ኣለኹም። ኣሜን በሉ። ጌታ ይባረኽ። መመሊስኩም ለምልሙ፣ መመሊስኩም ስፍሑ፣ መመሊስኩም ጸጋኹም ጸብለል ይበል። ጎይታ ይባረኽ። ስቱትጋርድ ውረሱ፣ ካልእ እውን ውረሱ፣ ዝረገጽኩሞ ውረሱ። እንዳሰፋሕኩም ኪዱ፣ እናለምለምኩም ኪዱ። ካብ ቤት እግዚኣብሔር ብስም እግዚኣብሔር ባረክዎም። ጎይታ ይባረኹ፣ ዘርኦም ይባረኹ። ኣቦየ ብኩሉ እንትንኦም ይባረኹ፣ ዘርኦምን ትውልዶምን ይባረኹ። በኢየሱስ ክርስቶስ ስም ስልጣን ባርኾም ኣለኹ። ፓስተረይ፣ ኣቦ ሽማግለታተይ ይባረኹ። በኢየሱስ ክርስቶስ መዘምራን ይባረኹ። በኢየሱስ ክርስቶስ ኣገልገልትና ብቃል ዘገልግሉ ይባረኹ። በኢየሱስ ክርስቶስ ስም ስልጣን ትውልዲ ይባረኽ። እግዚኣብሔር ኣቦየ ኣብዞም ትውልዲ እዚኦም እውን ጎይታ ብቃል ከገልግሉ ናቶም ድማ ድምፂ ክሰምዕ ኣቦየ ብስም ኢየሱስ ክርስቶስ ኣቦ ቃል ፍልጠት፣ ቃል ሓቂ፣ ቃል ኣቦ ዓወት፣ ቃል መሳገሪ ኣቦየ እዚ ትውልዲ እዚ ካብ ቤት እግዚኣብሔር ብስም እግዚኣብሔር ባረክዎ። ብስም ኢየሱስ ክርስቶስ ይባረኹ። ኣዴታት ይባረኻ። እግዚኣብሔር ኣቦየ ኣዴታት ደው ድበላ ኣብቲ ጎልጎሎትካ ኣብቲ ብርኪ ደው ይበላ። እግዚኣብሔር ኣቦየ መመሊስካ ኣለምልመን። ብጸሎት ደው ዝብላ ዘለዋ እግዚኣብሔር ኣቦየ ነዛ ቤተክርስትያን እዚኣ ሒዘን በኢየሱስ ክርስቶስ ስም ስልጣን ይባረኻ። እንደገና ይብዝሓለን። ቅብኣት መንፈስ ቅዱስ ኣብ ልዕሊኦም ይውረድ። ቅብኣት ምግላጽ ይውረድ። በኢየሱስ በኢየሱስ ክርስቶስ ስም ስልጣን ቅብኣት ክርስቶስ ይውረድ። በኢየሱስ ክርስቶስ ስም ስልጣን ሓይሊ እቲ ልዑል ይውረድ። ጸጋ እግዚኣብሔር ይውረድ። ኣቦየ ዘይተመርዓዉ ደቅና ይመርዓዉ። በኢየሱስ ክርስቶስ ሓዳራት ይፈወሳ። በኢየሱስ ክርስቶስ ስም ስልጣን ሓዳራት ቆይመን ዘለዋ ይለምልማ። በኢየሱስ ክርስቶስ ስም ስልጣን ጸጋ እግዚኣብሔር ኣብ ልዕሊኦም ይፍሰስ። ወኣቦ ስለ ኩሉ ነገር ተመስገን። ስለዚ ቃልካ ኣቦ ህያው ዝኾነ ቃልካ ተመስገን። እግዚኣብሔር ኣቦየ ካብቲ ቃልካ ህይወት ረኺብና ኣለና እሞ ኣቦ ተመስገን። ኣቦ ክበር ልዕል በል ተባረኽ ጎይታ። ነዚ ቃል ክንእዘዝ ከዓ ሓይሊ ሃበና፣ ጸጋ ኣብዝሓልና። ኣባየ ብስም ኢየሱስ ክርስቶስ ጸጋ ኣብዝሓሎም ነዞም ደቀይ፣ ሓይሊ ኣብዝሓሎም። ቃልካ ምስ በላዕኩ ኣቦ ተፈወስኩ ኢሉ ቃልካ ኣቦየ ንዓይንና ብርሃን እግርና መብራህቲ እሞ ወኣቦ ብስም ኢየሱስ ንዓይንና ብርሃን እግርና መንገዲ እዩ። በኢየሱስ ክርስቶስ ቃልካ እግዚኣብሔር ኣቦየ ኣብ ነፍሲ ወከፎም ይገለጸሎም። እዚ ቃል እዚ ይገለጽ፣ በኢየሱስ ክርስቶስ ይገለጽ። ጎይታ ንሃገርና ይገለጽ፣ ንህዝብና ይገለጽ። ኣቦ ዓዊሩ ዘሎ ህዝብና ብስም ኢየሱስ ክርስቶስ ስም ስልጣን ቃል ሓቂ ይገለጽ። ጎይታ ኣባየ ብስም ኢየሱስ ክርስቶስ ክወፁ ከለዉ ናብ ነፍሲ ወከፍ ዘርኦም ዓልየቶም ኣቦታቶም ኣዴታቶም ክምስክሩ ከለዉ ብስም ኢየሱስ ክርስቶስ ዘይደሓኑ ነብሳት ፈሚልኦም ኣቦየ እቲ ቃል ኣብ ኣፎም ይውፃእ፣ በጨቕ ኢሉ ይውፃእ እሞ የስልጥ። ብስም ኢየሱስ ክርስቶስ ስም ስልጣን የስልጥ። በኢየሱስ ክርስቶስ ምርኮኦም ይመለስ። በኢየሱስ ክርስቶስ ምርኮ ይኹነሎም ጎይታ። ኣቦ ካብ ቤት እግዚኣብሔር ብስም እግዚኣብሔር ባረኩ።